መዓልቲ ንሪኦ ሓይለ ኣንደበሲ ኦም ህወት እዩ ድብል ሃልዶ ሰሚዕና ንፈልጥ ኢና። ብዛዕባ ኦም ህወት ኣፋልጦ ኣለና ዲ ቁርብ ኦም ህወት ክበሃል ሰሚዕና ንፈልጥ ዶ ወይ ታሪክ መፅሓፍ ቅዱስ ዘፍጥረት ተመሊስናስ ኣብየ ናይ ምዕራፍ እንታይ ክንፈልጥ ብዛዕባ ኦም ህወት ምስ መልሓስና ኸ እንታይ ምተሓሓዝ ዩደለዎ? እዚ ነገር እዚ ክንርኢ ደሊ እግዚኣብሔር ዝተመስገነ ይኹን። ኩልና ከም ንፈልጦ ኣብ ዘፍጥረት ሳልሳይ ምዕራፍ ካብ ፍቅዲ 7 ጀሚርኩም ንድሕሪት እግዚኣብሔር ኣምላኽ ሰለስተ ዓይነት ኣታክልቲ እዩ ገርብ ገነት ኤደን። ብዛዕሚ ክልተ ኣታክልቲ ዓይነት ክልተ ከም ዝገበረ እዩ ዝረብ፣ ግን ሰለስተ ዓይነት ኣታክልቲ ኢና ንርኢ። መጀመርያ ገነት ኤደን ድበሃል ባዕሉ ገነት ተኽሊ ማለት ስለዝኾነ ኣብቲ ገነት ኤደን ድበሃል ብምሉኡ ንምርኣዩ ዘብህግ ንምልዑ ከዓ ጥዑም ምግብታት ገይሩ እግዚኣብሔር። ኣብኡዩ ትምንጪ ፍሩታ ነይሩ። ኣስተውዕሉ እዚ እግዚኣብሔር ንኣዳምን ንሄዋን ዘዳለወሎም በረኸት ሓደ እዩ ነይሩ። ካልኣይ ክፉእን ፅቡቕን ተፈልጥ ከዓ ኣብኡ ነይራ ሓንቲ ኦም፣ ፅቡቕን ክፉእን ተፈልጥ ኦም። ሳልሰይቲ ግን ኣብ ማእከል ናይ ገነት ኤደን ግን ህወት ጥራይ ትህብ፣ ሽማ ከዓ ኦም ህወት። ጀካ ህወት ሞት ክትህብ ደይትኽእል፣ መርገም ክትህብ ደይትኽእል፣ ሕማም ክትህብ ደይትኽእል፣ ድኽነት ክትህብ ዘይትኽእል። ቨሪ ሲርየስ ስምዑ ንብዚ። ተስፋ ምቁራፅን ጭንቀትን ጥርጥርን ፍርሕን ክትብ ዘይትኽእል ኦም ህወት ትበሃል እግዚኣብሔር ኣብኣ ገይሩ። ሕጂ እግዚኣብሔር እንታይ ገይሩ ነሰለስተ ኦም ህወት ምስ ገበረ፣ ብጣዕሚ ዝተውዕሉ ብዚ ነሰለስተ ኦም ህወት ኣይ ነሰለስተ ኣታክልቲ ምስ ገበረ ካብ እግዚኣብሔር ካብ ብሙሉእ ገነት ኤደን ዘሎ ክበልዑ ይኽእሉ እዮም። ሓደ ካብታ ኦም ህወት ከዓ እዚኣ ኦም ህወት እዚኣ ናይ እግዚኣብሔር ህወት ተካፍሎም እያ ንዕኦም። እዛ ኦም ህወት እዚኣ ንሓዋሩ ክነብሩ ትገብሮም እያ። ዘፍጥረት 3:24 ተርኢና እያ እንታይ ኣትብል ተቓል ኣዳም ድሕሪ ውድቀቱ ደንበልብል ሰይፍ ድሓዘ መልኣኽ ኣብ ጫፍ ገነት ኤደን ገይሩ እግዚኣብሔር። ከምዚ ኢሉ ተዛሪቡ እግዚኣብሔር ተስተውዕልኩም ኢሉ ተቓል ኣዳም ኣቤት ከም ሓደ ካባታትና ክኸውን፣ ስለዚ ሓደ ነይሩ ሰለስተ ኸውን ኣሎ ወይ ክልተ ኸውን ኣሎ ንበሎ ካብ ሓደ ንላዕሊ ኣብ ወልድ መንፈስ ቅዱስ እዮም። ከማና ከይከውን እንታይ ማለት እዩ? ንሓዋሩ ከይነብር፣ ንዘለዓለም ከይነብር፣ ካብዛ ኦም ህወት ከይበልዕ ሕጂ ንኸልክሎ ኢሎም ድሓር ድሕሪ ውድቀቱ። ኣሃ እሳ ድበልዓላ ግዜ ንሓዋሮ ከተንብሮ ትኽእል ነይራ እያ። እሳ ድበልዓላ ግዜ ናይ እግዚኣብሔር ህወት ተካፍሎ ነይራ እያ። እሳ ድበልዓላ ግዜ ንሓዋሮ ክነብር ትገብሮ ነይራ እያ። እሳ ድበልዓላ ግዜ ጸጋን ህወትን ሰላምን ንካፈል ነይሩ እዩ። እሳ ድበልዓላ ግዜ ካብኣ ኩሉ ሻዕ ብላዕ ተባሂሉ ነይሩ። ካብኣ ግን ተኸልክሉ መጨረሻ። ካልኣይ እግዚኣብሔር ኣዳም ካብ ገነት ኤደን እንተዘይባሪርዎ ንኣዳም እሳ ንድሕሪ በሊዑ ንሓዋሮ ናይ ሰይጣን ዘርኢ ሲረ ስምዑን ናይ ሰይጣን ዘርኢ ኮይኑ ነበረ እንታይ ማለት እዩ? ንሓዋሮም ነበረ፣ ግን ኣብ ትሕቲ ሰይጣን ኮይኑ ንሓዋሮም ነበረ። ሰይጣን ባረ ሰይጣን ኮይና መነበርና ነርና። ስለዚ ኣምላኽ ካብ ክሓቅፈና ከባረና መሪፁ። ካብ ገነት ኤደን ምብራር ጨካ ንኣምላኽ ደይኮነ ምሕረት ኣምላኽ ይደርኢ። ሓደሓደ ግዜ ኣብይ ወዶ ዝተውዕልኩም ኣለኹ ድራሓርሓኩም ኮይኑ እግዚኣብሔር ይመስለኩም፣ ግን ምሕረት ኣምላኽ ትርእሉ ግዜ ሓደሓደ ግዜ እግዚኣብሔር ዝደንግየኩም ኮይኑ ይስማዓኩም ደሎ፣ ግን ናይ እግዚኣብሔር ለውሃ ፀኒሕኩም ለካ ነዚአታ ኣታንቋዕ ባደንጎ ክሽዑ ትብሉሉ እዋና ኣሎ የስ። ሓደሓደ ግዜ እግዚኣብሔር ሆረር ኮይኑ ደፈራርሓና ዘሎ ድመስለና፣ ግን ምዕደና ከም ነበረ ድሓር ድርዳኣና ግዜያት ኣሎ። ብዙሕ እዋን እምበኣር ካብ ገነት ኤደን ቅዱሳን ካብ ገነት ኤደን ተባሪሩ ኣምላኽ ሓሪቁ ተቆጢዑ ኮይኑ ድመስሎም ሰባት ከምኡ ኢሎም እንደረድኡ ኣለው ነው። ኩሉ እግዚኣብሔር ዝገብሩ ኣብ ልዕልና ፍቕሪ እዩ። ካብ ገነት ኤደን ምብራሩ ምክንያት እግዚኣብሔር ዝተመስገነ ይኹን። መግለፂ ፍቕሪ ኣምላኽ እዩ። መግለፂ ፍቕሪ እግዚኣብሔር እዩ። መግለፂ ፍቅሪ እግዚኣብሄር እዩ። ኣምላኽ ስለ ዘፍቅረና እዩ። ስለዚ እንታይ ይብል ኣለኹ? እግዚኣብሔር ዝተመስገነ ይኹን። ፍፁም ዝኾነ ናይ እግዚኣብሔር ፍቅሪ እዩ ገነት ኤደን ነይሩ። ዋላ ትምብራርስ ፍቅሪ ኣምላኽ እዩ። ጭካነ ኣምላኽ ኣይኮነን፣ ቁጣዓ ኣምላኽ ኣይኮነን። ይነው ኣይሁድ ድበሃሉ ቤተ እምነት ናብቲ ዋና ይክመፅ ኣይሁድ ድበሃሉ ኩሉ ነገር ምስ ሓጢአቶም ዘተሓሕዝዎ ዋላ ኣይሁዳዊ ምርዳእ ዘለዉ ጁዊሽ ቲንኪንግ ዘለዎም ሰባት ኣብ ማእከል ማሕበር ኣምላኽ ከምኡ እዮም። ሪኢኹም ኣይሰለጠካን መርገም ዳኣኺ ትኸውን ዝብሉ ኣለው እኮ ተፋትሕኪ እዚስ ናይ ፋሚሊ መርገም እዩ። ስራሕ ይረኸብክን እዚስ ናይ ፋሚሊ መርገም እዩ። መርገምን ሓጢያትን ጥራይ ድረአዮም ወለዶ ኣለዉ። ኣነ ካብቲ ሓደ ኣምላኽ ተሲእኒ ዝብል ዝምህር ዘለኹ እዚ ዓይነት ወለዶ ክቅየር፣ ብጀካ መርገም፣ ብጀካ ሓጢያት፣ ብጀካ ፃዕሪ ካልእ ደይረአዮ። ናይ በረኸት ናብራ ዘይፈልጥ፣ ሕጉስ ናብራ ዘይፈልጥ፣ ዕዉት ናብራ ዘይፈልጥ። እዚ ከዓ ነጊረኩም እየ። ሃገር ከም ሃገር 100 ዓመት ስለተገዛእና ኣብ ወፃዕ ስለ ዝነበርና ዝሓለፈና ባርደን እዩ ሓደ ካልኣይ ከዓ ምስ መፃ ናብቲ ክርስትና ዓለም እውን ዋላ ሓደ ልሳን ጥራይ ኣታፈልሊ እምበር ምዕቡል ሃይማኖት ስለ ዘጋጠመና ደሰይም ኣቲቲድ ማለት እዩ ደሰይም ምርዳእ ደሰይም ዘረባ ስለ ዝዛርብ ኩሉ ብፃዕር ስለ ዝኾነ ይኸብድ ትጉዕዞ ይኸብድ ትጉዕዞ።
ናይ እግዚኣብሔር ህዝቢ ከምዚ ክብለኩም ይደሊ ከምዚ ክብለኩም ደሊ ስምዑኒ ኣምላኽ ስለ ዘፍቅረና ካብ ገነት ኤደን ምክንያቱ ንሓዋሩ ንሓዋሩ ካብ ንነብር ካብቶኦም ሂወት እናበሊዕና ሳተ በሊዕና እንደገና ምቕፃል ንሓዋሩ ክንነብርና ግን ኣብ ትሕቲ ምርኮ ሰይጣን ናቲ ሓጢኣት ድገብር ካብ ሰይጣን እዩ ስለዚ እግዚኣብሔር ካብኡ መንዚዑ ደርቢና ንሓዋሩ ብወዱ ክመልሰና ድሓር ፕላን ገይሩ ማለት እዩ ደለዮ ዘለኹ ግን እዚ ሰለስተ ዓይነት ድብላዕ ነገር ከም ዝነበረ ብዛዕባ ምግቢ እየ ዛርብ ዘለኹ ሕጂ ብዛዕባ ምግቢ እየ ክዛርብ ደለየ ምስ ቃል ምትሓሓዝ ከም ዘለዎ ሶሪ ንሕና ኣነ ንስኻትኩም ንበልዖ ድመስለና እንጀራ ኸው ንኽእል ንበልዖ ድመስለና ኣብቲ ግኡዝ ዓለም እየ ድብለኩም ዘለኹ ኣደኖ ፒሳ ትፈቱ ፒሳ ስጋ ትፈቱ ስጋ ሽሮ ትፈቱ ሽሮ ሓምሊ ትፈቱ ሓምሊ ናይ ፀዓዱ ምግቢ ትፈቱ ናይ ፀዓዱ ምግቢ እሱ ትበልዕዎ ዘለኹም ይኮይኑ ይስማዓኩም እሱ ንበልዖ ዘለና ኮይኑ ይስማዓና ንሕና እዚ ኣብቲ ግኡዝ ዓለም ኣብቲ እግዚኣብሔራዊ ዓለምን ሰይጣናዊ ዓለምን ኣብቲ መንፈሳዊ ዓለም ሰብ እቲ ተዛረበ ንዑ እዩ ድበልዖ ንዑ እዩ ድበልዖ ትበልዖ ዘለካ ዝተዛረብካ እዮ እዩ ናውየ ክመፅእ ሎም ምሸት እምበኣር ስለዚ ኣብ ገነት ኤደን ኣስተውዕሉ ኣብ ገነት ኤደን እግዚኣብሔር ኣምላኽ ምሰብ ባረሮ ካብዛ ኦም ሂወት እዚኣ ከይበልዕ ኢልዎ እ ንሓዋሩ ከይነብር እዛ ኦም ሂወት እዚኣ ቀደም ተፈቂዳትሉ ዶ ነራ የስ ዘፍጥረት ሰለስተ ኣብ ዘፍጥረት ክልተ ተሪኢኹምሞ እንታይ እንዳበልዕ ዳ ነብር ነይሩ ኣዳም ኣዳም እኮ ነዊሕ ዓመት ክነብር ከሎ እሳ እንዳበልዐ ዝነብር ነይሩ ማለት እዩ ኦም ሂወት ልክዕ ክበልዓ ከሎ ጥዕና ኣብ ልዕሊ ኡ ሓይሊ ብልዕሊ ኡ ሰላም ኣብ ልዕሊ ኡ ድያ ጥራይ ደይኮነ ሰይጣን ወዲኡ ከሎ ይገዝኦ ነይሩ ፍጥረት ይገዝእ ነይሩ ኣታክልቲ ዓለም ይገዝእ እንስሳ ዓለም ይገዝእ በቲ ድበልዖ ኮይ ሓይል ዝረክብ ነይሩ በቲ ወፀ ቃል ኣስተውዕሉ መዝሙር 115 ፍቅድ 15 ኮ ሰማያ ሰማያት ናይ እግዚኣብሄር እዮም ምድሪ ግና ንደቂ ሰባት ሃቦም እዩ ዝብል መፅሓፍ ቅዱስ ሙሉእ ብሙሉእ ኮንትሮል ኦቨር ገይርዎ ነይሩ ሉክ መዝሙር 8 ካብ ሓደ ስጋዕ 8 ተርእናዮ እንታይ ዓይነት ስልጣን ከም ዝሃቦ ንደቂ ሰብ ረእዩ ኣብ ልዕሊ ኩሉ ካብ ቆሸምከ ደሃብካየ ነገር ኮይለን ኮ ኢልዎ ገለገሊኦም እዚ ኢንፋክት ብዛዕባ ክርስቶስ ይብሉ ብዛዕባ ሰብ ይብሉ ኣነ ብዛዕባ ኣዳም ምዃን ስለዝኣምን ዝዛረብ ኣለኹ ብዛዕባ ክርስቶስ ትብሉ ምንም ተቃውሞ የብለን ጀስት ግድ ግን እንታይ ይብል ኣለኹ ሙሉእ ብምሉእ ስልጣን ነይርዎ ካብታኦም ሂወት ምብሉዑስ ገዛኢ ገይርዎ እዛ ኦም ሂወት እዚኣ ግን ኣብ መጨረሻ ማለት እዩ ተኸልኪላ ኦም ሂወት ተኸልኪላ ሎሚ ምሸት እዚ ብለኩም ኣለኹ ቨሪ ሲረስ ስምዑኒ ሕጂ ኦም ሂወት ድበሃል ከ ኣሎ ድዩ ሕጂ ኣብ ራይ ዋነስ 22 ኣብ መጨረሻ እውን ኣስተውዕሉ ኣብ ራይ ዋነስ 22 ነቲ ድስዕር ካብታ ኣብ ሰማይ ደላ ኣብ ገነት ኤደን ኣብዚ ምድሪ ደይኮነስ ኣብ ሰማይ ደላ ኦም ሂወት ኩበ ኢሉ ነይሩ እዩ እዛ ኦም ሂወት እዚኣ ሕጂ ኸ ኣብ መዓልታዊ ሂወት ኣላ ዶ የላ እዚኣ የደሊ ዘለኹ መልሲ ሕጂ ኣብ መዓልታዊ ሂወትናስ ኦም ሂወት ንበልዕ ዶ ሉ ከመይ ጌርና ከንበልዑ ብጣዕሚ ይገርመኩ ንኽድ ምሳሌ 15-4 ኩሉ ሰብ ፖስት ይግበራ ኣብ ናትኩም ፌስቡክ ፔጅ ፖስት ግበርዎ ኣብ ገዛኹም ለጥፍዎ እዚ ብለኩም ትርጉም ስለ ዘለዎ ከተሓሳስበኩም ማለት እዩ ያ ምሳሌ 15 ፍቅድ 4 ካብ ደየት ተሓሳስበኩም ካልእ ደዘክረኩም ትልጥፉ ንህወትኩም ንመልሓስኩም ድእድቦ ነገር ፖስት ግበሩ ምሳሌ 15 ምሳሌ 15 ፍቅድ 4 ርእይዋ ፖስት ይግበራ ሓደ ሰብ ያ ልዝብቲ ልሳን ኦም ህወት እያ ልዝብቲ ልሳን ኦም ህወት እያ ልዝብቲ ልሳን ኦም ህወት እያ ምሳሌ 15 ፍቅድ 4 ልዝብቲ ልሳን ቅንዕቲ ልሳን ጥዑይ ትዛረብ ልሳን ሲ ኦም ህወት እያ ብለኩም ኣሎ እንታይ ኦም ህወት የስ እሞ ኣዳም ካብ ኦም ህወት እንዳበልዐ ናይ እግዚኣብሔር ነገር ይካፈል ከም ነበረ ክካፈል ይኽእል የስ እታ ኦም ህወት ኣብያ ኣላ ኩሉ ሻዕ ተዛረቦ ዘረባ ልዝብቲ ልሳን ኦም ህወት እያ ቄናን ልሳን ግን መንፈስ ትሰብሮ ብለካ ኣሎ ክልተ ዓይነት ልሳን ክልተ ዓይነት ኣንደበ ተቐሚጥልካ ኣሎ ቄናንን ቅንዕቲ ዘረባን ቅዱሳን ካብ ኦም ህወት ክትካፈሉ ትኽእሉ ኢኹም እየ ድብል ዘለኹ ኣነ ኣንደበትኩም ስ ኦም ህወት እዩ ቅንዕቲ ልሳን ትኽክለኛ ከም ቃል ኣምላኽ ትዛረብ ልሳን ከምቲ ፅሑፍ ትዛረብ ልሳን እዚኣሲ ንገዛእ ርእስኹም ኮነ ንሰማዕቱ ኮነ ኦም ህወት እዩ ንገዛእ ርእስኹም ኮነ ንሰማዕቱ በረኸት ፍሎ ኣውት ትገብሩ ኢኹም ንገዛእ ርእስኹም ኮነ ንሰማዕቱ በረኸት ተንጀርብቡ ኢኹም ንገዛእ ርእስኹም ኮነ ንሰባዕኩም ህወት ተካፍሉ ኢኹም ኣብ ዓፃፅምትኹም ኣብ ናትኩም ሶል ኣብ ናትኩም ባዲ ኣብ ናትኩም ብምሉእ ሰል ክፍለ ኣካላትኩም ሲ ህወት ህወት ዘርእዩ ትዛረብዎ ዘረባ ምግቢ ምዃኑ እየ ዝዛረበኩም ዘለኹ መደባትና ድሕሪ ሓበሬታ ክቕፅል እዩ ህይወትካ ዝልውጥ ናብ ክርስቶስ ዘጠምት ዓሚቕ ትምህርቲ መፅሓፍ ቅዱስ ኬብሮን ክትምሃሩ እትደልዩ ብክልተ መገዲ ትምህርቲ ክትከታተሉ ትኽእሉ። እቲ ቀዳማይ ብመገዲ ኢሜይል ናብ ኬብሮን ሚኒስትሪ ስኩል ኣት ጂሜል ዳት ኮም
ናይ ምምሃር ድልየትኩም ምስ ለኣኩም ብድምፅን ፅሑፍን ዝተዳለወ ትምህርቲ ናብ ኢሜይልኩም ይስደደልኩም። እቲ ካልኣይ ብመገዲ ድሕሪ ገጽ ኬብሮን ሚኒስትሪ ኮም ኣትኹም ብምምዝጋብ ክትመሃሩ ትኽእሉ። ንዝበለፀ ሓበሬታ ኣብ ስክሪን ዘሎ ቴሌፎናት ደውሉልና። በዚ ኣገልግሎት ዝተባረኽኩም እሞ ሓቢርኩም ብምድጋፍ ንዚ ኣገልግሎት ክትዓዩ ማለት ፓርትነርሽፕ ክትኮኑ እትደልዩ ኣብ ኬብሮን ፓርትነርሽፕ @gmail.com ፀሓፉልና ወይ ከዓ ብዘን ቴሌፎናት ተወቀሱና። ብሃዋርያ ሓንሽም ተዳልዩ ዝልቅቕ ቪድዮታት ብኣግኡ መታን ክመጽኩም ነዛ ቀያሕ ሳንዱቕ ወይ ነዛ ደወል ጠውቑ። ትበልዖ ዘለኻ ተዓፅዶ ዘለኻ ትካፈሎ ዘለኻስ ሓደ እዋን ወይ ተዛረብካዮ ወይ ተዘረቡልካ እዩ። መልሓስ ኣንደበት ኣለዎ። ናብ ህይወት መርገም የምፅኡ በረኸት የምፅኡ ዓወት የምፅኡ ውድቀት የምፅኡ ኣንደበት ሞት የምፅኡ ህይወት የምፅኡ ጠዋይ ነገር የምፅኡ ቅኑዕ ነገር የምፅኡ ክብረት የምፅኡ ውርደት የምፅኡ ውድቀት የምፅኡ ትንሳኤ የምፅኡ። ኣብ ኣንደበትኩም ከምትልክዕ መርከብ ብሴካን ትዝወር ከምትልክዕ ገመል ዋትኮል ከምትልክዕ ፈረስ ኢልናዮ ብዋትኮል ብልጓም ትምራሕ ከምትልክዕ ኣብዱር ብክርቢ ትቃፀል መልሓስኩም ከዓ ኣንፈት ናይ ህይወትኩም ክቐይረኹም ዝኽእል ተዛሪብና ኣሎና ቅዱሳን ተዛሪብና ኣሎና ቅዱሳን ኦም ህይወት እዮ ውሽጥኩም ዘሎ ክትዛረቡስ ኦም ህይወት ተዛረቡ። እምበኣር እንታይ ትበልዑ ኣለኹም ሎም ምሸት ኣብ ሂወትኩም ኣብቲ መንፈሳዊ ዓለም ክትርጎም ከሎ ኣብቲ ግኡዝ ዓለም ኣያም ሹር ሓደ ሰብ ኣብ ግዜ ማኣዱ ምሳሕ ኮነ ቅርሲ ድራር ኣዶነ ኣጋጣሚታት ኣብ ዝምገቦ መፅኹም እንታይ ካ ትበልዕ ዘለካ ትልግ ኣብ ፒሳ ክብለኩም ይኽእል እንጀራ ክብለኩም ይኽእል ላዛኛ ክብለኩም ይኽእል ናይ ፀዓዱ ምግቢ ካልእ ክብለኩም ይኽእል። እዚ ንሪኦ ዘለና ምግቢ እዩ። ኣብቲ ናይ እግዚኣብሔር ዓለም ኮነ ሰይጣናዊ ዓለም ወይ መንፈሳዊ ዓለም ንብሎ ክልት እዩ ዘይረአ ዓለም ማለትና እዩ። ምግቢ ናይ ሰብ እዚ ኮነን ምግቢ ናይ ሰብ ትዛረቦ ዘሎ እዩ ዝበልዖ ዘሎ። ረእይዋ ምሳሌ 13 ፍቅዲ 2 ረእይዋ ምሳሌ 13 ፍቅዲ 2 ከምዚ ይብል ትቓል እግዚኣብሔር ዝተመስገነ ይኹን ሰብ ብፍረ ኣፉ ሰናይ ይስሰ ነፍስቶም ጠለምቲ ግና ግፍዒ ትምገብ። ረእይዋ ሰብ ብኣፉ ፅቡቕ ዘረባ ሰናይ ይምገብ ጠላምኸ ግፍዒ ይምገብ። ምግብና ረእይዎ ሕጂ እዚ ሃኣደኖ ናይ ሓደ ግዜ ድ ቡፌ ምግቢ ረእይዎ ኮንቲኒዋል ድኾነ ምግቢ እዩ ቀፃሊ ትምገብዎ ቀፃሊ ትበልዕዎ ቀፃሊ እምበኣር እዚ እዩ። ኢትዮር የሮድስ ዝበሃል ኣብ ፀዓድሎ ኣዘራርባ ቃላት ካብልዓዮ ናቶም ቃል ኣድን ምዕቡል ቃል ኣነ ክሪኦ ከለኹ እንታይ ማለቶም ምዃኑ ሕጂ ድንፅረለይ ረእይዎ እንታይ ብለኩም ኣሎ ሰብ ብፍረ ኣፉ ሰናይ ይስሰ ነፍስቶም ጠለብቲ ግና ግፍዒ ኣትምገብ ስበለ ናይ ኣንደበት ምዃኑ ፍቅዲ 3 ረእይዎ ኣፉ ዝሕሉ ሂወቱ ይባልሕ ከናፍር ጋህ ዘብል ግን ጥፍኣት ረኽቦ። ሂወት ኮነ ጥፍኣሲ ኣብ ኣንደበት እትይወን ኣብ መልሓሲ እትይወን ሎም መዓል እንታይ ትበልዕ ኣለኻ ሎም እንታይ ትበልዕ ኣለኺ ኣብቲ ግኡዝ ዓለም ኣብቲ ፊዚክ ተመፂና ኖርማሊ ኮ ክነግሩና ከለዉ ሰብቲ ዝበልዖ ስኡ ዝኸውን ኢሎም ጃንክ ፉድ ተበልዑ ኣካላቱ ቅርፂ ኣካላቱ ይባላሾ መጨረሻ ቅርፂ ኣካላቱ ጥራይ ዘይኮነ እዚ ከዓ ደርእካ ውሽጣዊ ክፍለ ኣካላት እውን ይባላሾ ከም በዓል ደም ብዝሒ ከም በዓል ሽኮርያ ከም በዓል ካልእ ሕማም ወዲ ሰብ የጥሪ ማለት እዩ። እዚ ምስ ኣመጋግባ ምተሓሓዝ ኣለዎ ቀልጢፉ እንደኳ ትርድኡ ዝኸውን ኣብ ኣመጋግባ ስርዓት ክትሕሉ እዮም። ሓደ ግዜ ዝከረኒ ጅም ጀመር ኩሉ ግዜ ኣብ ሓደ ቦታ ከይደና ሽዑ በቃ ብጣዕሚ ነገልግል ስለ ዝነበርና ግዳም ደገ ከዓ ብዙሕ ወፅ ስለ ዝነበርኩ ኮንትሮል ኣይትገብሩኒ ካ ትምግብና ስፖርት ክጅምር ኣለኒ ለጀመር ኩሉ ግዜ ከይደዮ እናተመዝጊበ ምስኣተኹ ሕጂ ከመይ ይገብር እንታይ ይገብር ኣማኽረኒ ነይሩ ስምዓኒ ኢልኒ ፅቡቅ ስፖርት ኢልኒ 30% ክሓግዘካ ኢልኒ 70% ግን ኢልኒ ኣመጋግባ እዩ እንታይ ትምገብ መዓስ ትምገብ ፍላይ ኣብዛ ዓዲ ድራራይ ትብላዕ ስለ ዝብሉካ ወይ ከዓ ጠሚኻ ተኾንካ ፍሩት ብላዕ ስለ ዝብሉካ ወይ ከምኡ መሳሊ ፎክስ ነገር እንታይ እዩ ትቕርፂ ኣካላትና ንስኡ ዝሰርዖ ክብል ደልየ የስ ንስኡ ዝሰርዖ ኩሉ ሻ እትምገቦ ዓይነት ምግብን እትምገቦ ግዜን ንኣካላትካ ኩሉ እንተ ንፖዘቲቭ እንተ ንነገቲቭ ኣሉታውን ኣውንታውን ፅልዋ ከም ዘምፃሉ ቅርፂ ኣካላትካ ሓደ ካልኣይ ኣእምሮና ከዓ ኣእምሮና ዝምገቦ ዘበለ ትርእዎ ድዋዓልኩምን ትሰምዑዎ ድዋዓልኩምን ኣብኡ ብኣሉታዊ ኮነ ብኣውንታዊ ከም ዝፀልዎ ኩሉ ተሓሳስባኹም ኣብ መዓልታዊ ናብራና ኣብቲ ጉዕዞና ድማ ዕውት ውድቕን ክኸውን ኣንደበትኩም እንታይ ይበልዕ ኣሎ ትዛረቦስ ምግቢ እዩ። እዚ ምሳሌ ያ 12 ከምበልኩም ምሳሌ 12:14 ሓንቲ ቓል ኣላ ምሳሌ 12:14 ኣቢላ ሰብ
بجبر أفو سنة يتسجب كم تجبر أدا وخا كف الدي انتاي كاب أفو سينتاي سنة يتسجب صبوق زارب تدا أخوينو عوت زارب تدا أخوينو هيوت زارب تدا سي مجبال ليلك يتسجبال وسيد بالع ليلك وسيد بالع مجبوخو منتاي انتاي تبالعو اللهم لو مشات نقراكم زقات منا أقات أميتات مبزحتو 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 حدا أوان تزاربنا يي That's why أنا خل لشاء واملاخي كابك ألكان منفس كان فقط كان حسب كان وطعي تزارك وزاربا محرات قبرني تغطي أخوون خل بزي فلات أخوون بزي مردة أملاخ زد اليو نتق ألك تزارب وي علم ما تحقق رشاو زي كون زينا قلتري يبولون علمنا بأكي زينا تملئة بيبسي خفوتو سينين خفوتو الجزيرة خفوتو إيريتي خفوتو إيتيو كتيو خفوتو خلو مبزاحتو موتيو مبزاحتو حزنيو مبزاحتو ركاتيو كن تبسبينا نجيروكم يكي كورونا فيروس تاي منفس مخان نجيروكم حمام مخانو زقر وصايد إفكت نكتن كوز قبا أن نتقع دكاتر دازنا جن ناي كورونا فيروس تاب تاب أبي عد خندي بس حيكون كوسخن كأنسن أمرهم كش أن نقطة يكون أبي وات كنا تلوتين عالم ناي موت ناي مرد ناي حزن زينا أب ناب في الله مش دموز متحاصل لو وصل زل واحد جيت برس كم يوم زاربوخ أماني تاي سمع الله فلت خلا الله ما تاي سمع تاي كم زارف لدرخه قدسان تاي تم قبل الله متاي تبلعو الله أم هو تاي اللي كاتم الحسك أدم زبل عيو خينو هيوان زبل عطي أخينا دك سبات زبل عوي أخينو تأم هيوت كبل عطر أيتنا جيرو لو مخا أم هيوت كتبل عطر أيتنا جيرك من في اللي يقول نير بالله حج خمان أم هيوت بل عطر أيتنا جيركم بكا كم قدام يا أدم حج خمان أم هيوت بلعو حج خمان أم هيوت بلعو باك نشدو شاش عمت ملسوكم اللهم علتي أم هيوت بلعو حج خمان حج قنا بزخونك بلا علم دلا جنة إيدنا يكونكم انتخدو أما الحسكم الله لك أما الحسكم عليك خب أندواتكم تاي وتسأل تاي لو تسأل خب أندواتكم ما الحسكم حماك تزاربو ودكات كتزاربو ترتر كتزاربو فرحيك تزاربو ينقركم كم تلك نخال إسب بحمت ملك كم تلك نخال إسب شمس بمتسلام كم تلك نخال إسب بتعرفي كم تلك نخال إسب بقول تعم بندرن تقول أوه معرة معري لكم بعد فنعهم قول أكم تامو قلت أعتقد أنت أتسمى بتحس بآخر تجمر حد نقرأ لكم مسالي عسر شو منت عسر عسران حدا ومن رأيه مسالي عسر شو منت عسر عسران حدا كبد سب كبد سب كفر أفي تسقب رأي واحد كبد سب كفر أفي تسقب كاب أتوت كنا فروخ أي تسقب Oh my lord. Anta benjera de konan tsag benjera ba. Pisa de konan tsag pisa ba. I don't know anta kal tibs de konan tsag tibs ba. Kidum tsle ne tsadu gude konan tsag awwatu guuz alam. Aftene amna qanqwa God's language gin se bimnta itsag le kalu betid zarabo zarabayu. Usid bolqo usid tamalsid metsakab le kalu. Tibal adalla khasi zaraba kha. Tkhona adalla kha andebet kha. Tkhoni yazalla kha andebet kha. أين هو كدوسان؟ رد أني أبي هوت بزح تشالنج نحل فينا ببرتعن فوكسن حمام بزق أنزو هوت هردش بسلو بكرت أعمي هوت ساعة القوة تسأل ما تحلف القوة نالو أين هو؟ أنا حد نقرك نقركم أبز القوة نسزار وانا يجزي أبي الكلام زي أبي القوة سيجي زقود لني يبلي عزلا براتا كاساتا يا تا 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 أو إذا تمرتزيت على عمق سلزبل أهانة أب سكول أب بايبل سكول أب سيرتيفيكت كلاس دحسيلي شو رحدو لنا مجمع كورس قوي سلزخونة أتنا مجمع أوارح بعمق طاقمكم مهرو مالتي أنا جنت هاي بلوكم الله لايف سكول يدبل لنا لكم إناسو تاي تزارب الله أب أندبتكم تاي وتسأل تاي قال توت الله زاب هاي وتكم زاب أتعنخ زاب أنا برخ قال قال سب ناصرون سبات الله ووو مازر ترار يا ترار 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 مازر نوانجيل ترار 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 ياك زي أبير ترار خدود ده أتقوزه قبل علت ترار ترنت ناتاسي ناتك عند بتخف ناتك عند بتخف ناتنا عند بتخف كيدو وريرو أمر أي حزة
أبوي بتاعمي تريد كبي سب وانجلا يسمعني كي سمع خمس غطر نقركم الله دكو بتعمي أحمق سب تعمي أتمر دي رداء تخمس قبراج أني قول لكو أنا زاقوال عزي أتمرتي أي رداءني بكا هياوك زي أبير دي رداء هياوك كابتو خيناتو زلا نلعلي زربخ خبت زربخ خبت أمرو كفوتو أتا رداء كان ديو كرداء كان ديو علي أتا تعين الدنق رأيو نبلوم دكنا بزحتنا يا أخي أبي رخدون كوري، كدون كوري. ورد ناتكم أيت فلتونه، كلات ناتكم أيت فلتونه. زخبركم تقاتلتنا من البات لوم معلتي كريستوس يسوس كم تهيو تزهبني هو تيكو بدل لي أمونا ينسحات صلوات كتصلي دلي أتولو إذا أنا زولق على الدحرة دقمنا وكن ما أملاخ نغرة. قويتا يسوس يمسكنا كله. الکار سمع گزیش تزهاب کنی. آن حتی آتنیه. گناه نسخاس لیکتبل کام سمای کم زمتا که کم تسق الکا کم زموت کان تسیق کون آبیمان املاخ کم زلخا و ملوق لبی آمن با آفیکا یمسکرالخ. ویتا یسوس هیوت کا کم زهاب کنی حج لبی هبکالخ. سلت تقبل کنی تمسگن. حجانه داغم تولیده حتی فطرت کوینه. بسم یسوس. آمین.